እዚ ድምፂ መድረኽ ኤርትራውያን እዩ። ድምፂ መድረኽ ብቋንቋ ትግርኛ ሱሉስ፣ ዓርብን ሰንበትን ብኣቆፃፅራ ኤርትራ ካብ ሰዓት 8 ክሳብ ሰዓት 9 ምሸት ኣብ ሓፂር ማዕበል ብ11,720 ኪሎ ሄርትዝ ወይ ኣብ 25 ሜትር ባንድ፣ ከምኡውን ፈነወና ብሳተላይት ን24 ሰዓታት ኣብ ናይል ሳት ብ11,678 ሜጋ ሄርትዝ፣ ኣብ ፖላራይዜሽን ቨርቲካል ዴሞክራሲያዊ ለውጢ ንምርግጋጽ ናብ ኤርትራ ዝፍኖ መደብ ሬድዮ ኤርትራውያን እዩ። እዚ ድምፂ መድረኽ ኤርትራውያን እዩ። ሰላም ዝኸበርኩም ሰማዕትና፣ ንሎሚ ዓርቢ 24 ሓምለ 2015 ምስ ተዳለወ መደባትና ንላለየኩም። ፈለማ ከም ልሙድ ዕለታዊ ዜና ክቐርብ እዩ። ካብኡ ቀፂሉ ከዓ ሓሶት ዘይምነዎ ልኡኽ መላኺ ብዝብል ኣርእስቲ ንዝተዳለወ ልኡኽ ምልካዊ ስርዓት የማነ ገብረኣብ ትማሊ ሓሙስ ምስ ቢቢሲ ንዝገበሮ ቃለ መሕትት ምኽንያት ብምግባር ዘቕረብናዮ ዓንቀጽ ክቐርብ እዩ። ካብኡ ቀፂሉ ከዓ ኣብ ፈለማ ሰብዓታት ኣብ ቃልሲ ሓርነት ተሰሊፎም ኣብ ዝተፈላለየ ጽፍሒ ብሓላፍነት ምስ ዘገልገሉ ሰለስተ ገዳይም ተጋደልቲ ኣካለ ስንኩላን ኣቶ ኣበት ተስፋይ፣ ኣቶ ተስፋንኪኤል ኣብርሃም ወጥሮታ ከምኡውን ኣቶ የማነ ጊላጋብር ዝገበርናዮ ቃለ መሕትት ቀዳማይ ክፋሉ ከነቕርበልኩም ኢና። ክትከታተሉና ንዕድም። እዚ ድምፂ መድረኽ ኤርትራውያን እዩ። ሰላም ዝኸበርኩም ተኸታተልቲ ሬድዮ ድምፂ መድረኽ፣ ከመይ ትኾኑ? ንሎም ዓርቢ 24 ሓምለ 2015 ዘደለናዮ ዜናታት ሒዝናልኩም ቀሪብና ኣሎና። ቅድሚ ናብ ዝርዝራቱ ምእታውና ግን ኣርእስታቱ ከነቐድም። ካብ 18 ክሳብ 19 ሓምለ 2015 ኣብ ከተማ ለንዶን ክቃናዕ ዝቐነየ ዋዕላ ቦሎኛ ፎረም ብኽብ ዝበለ ዓወት ተዛዚሙ። ቡልጋርያ ንኤርትራውያን ዝርከብዎም ኣስታት 500 ስደተኛታት ክትቅበል ምዃና ትገልጽ። ኣብ መፋርቕ ዓመት 2015 ኣብ ስዊዘርላንድ ዕቑባ ካብ ዝሓተቱ 12,000 ስደተኛታት ልዕሊ ፍርቆም ኤርትራውያን ከም ዝኾኑ ተገሊጹ። ሰብኣዊ ኩነታት እቶም ኣብ ካሌ ዝርከቡ ስደተኛታት ይብእስ ኣሎ። እዚ ድምፂ መድረኽ ኤርትራውያን እዩ። ናብ ዝርዝራት ዜና ከነብል ክቡራት ሰማዕትና። ካብ 18 ክሳብ 19 ሓምለ 2015 ኣብ ከተማ ለንዶን ክቃናዕ ዝቐነየ ዋዕላ ቦሎኛ ፎረም ብኽብ ዝበለ ዓወት ከም እተዛዘመ ምንጭታትና ካብታ ከተማ ኣመልኪቶም። እቲ ዋዕላ ኣተኩሮ ሂቡ ካብ ዘተየሎም ቀንዲ ኣርእስታት ምትርናዕ ዴሞክራሲያን ሓይልታት ኣብ ውሽጢ ሃገር፣ ምርግጋእ ሰፊሕ ባይታ ንመሪሕ ተራ ደቂ ኣንስትዮ፣ ከምኡ እውን ካብዚ እዋናዊ ቃልሲ በኺሮም ዘለዉ ዜጋታት ሱታፊኦም ንምብርባር ዘኽእሉ ኣማራፂታት ኣብ ምክዋን ምንባሮም ክፍለጥ እንከሎ፣ እቶም ኣርእስታት ሰፊሕ ሓሳብን ክትዕን ተዋሂብዎም ኣብ ዝደልደለ ርድኢት ከም እተዓልበ ተገሊጹ። ኣብቲ ዋዕላ ብክኢላታትን ተቓለስትን መጽናዕታዊ ጽሑፋት ክቐርቡ እንከለዉ፣ ንጉዳይ ሰላማዊ መስርሕ ቃልስን እቲ መስርሕ ከውሕሶ ዝኽእል ርጉእ ዴሞክራሲያዊ ስርዓትን ዛዕባ ገይሩ ብኣቶ ተስፋ ኣለም ኣርኣያ፣ ካብ ውሽጢ ሃገር ለውጢ ክመጽእ ይኽእል ዶ ንዝብል ግድል ዝምጉት ብኣቶ ሱሌማን ኣደም ሑሴን ዝቐረቡ መጽናዕታዊ ሓበሬታታት ንተሳተፍቲ እቲ ዋዕላ ኣብ ባይታዊ ኩነታት ክካትዑን መረዳእታታት ከስምሩን ደሪኾም። ኣብቲ ብኣቶ ሱሌማን ኣደም ሑሴን ዝቐረበ መጽናዕታዊ ሓበሬታ ኣብ ውሽጡ ብዝመንጨው ሓይሊ ንሰንሰለታዊ መግዛእቲ ዝበተኸ ህዝቢ ኤርትራ ነዚ መሊኽዎ ዘሎ ናይ ውሑዳን ስርዓት ንኽስዕር ከም ዘየግሞ፣ ኣብ ውሽጥን ወጻእን ዝርከብ ደላይ ፍትሒ ንንኡሳን ፍልልያቱ ከም ብልጫታት ወሲዱ ሓበራዊ ሃገራዊ ርድኢት ኣብ ምፍጣርን ወናኒ ሃገራዊ ጉዳያቱ ኣብ ምዃንን እንተጽዒቱ ለውጢ ቀረባ ምዃኑ፣ ከምኡ እውን እቲ ክመጽእ ዝኾነ ለውጢ ኣብ ቅኑዕ ጎደና ንምስርዑ ካብ ይጽንሓለይ ዝርሕቕን ሓላፍነትን ኩሉ ተቓላሲን ለውጢ ከም ዝኾነ ዘረድኡ ሰፋሕቲ መርትዖታት ቀሪቦም። ብድሕሪ እዚ ንእዋናዊ ጸብጻባዊ ሰነድ መርማሪ ኮሚሽን ውድብ ሕቡራት ሃገራት ንኩነታት ሰብኣዊ መሰላት ኣብ ኤርትራ መደረ ዘስምዐት ተሓላቒት ሰብኣውነት ወይዘሮ ኤልሳ ጭሩም ክትከውን እንከላ፣ ስዒቡ ብዛዕባ እቲ ኣብ ውሽጢ ሃገር ዝቐንዐ ብማዕበል 2015 ዝጽዋዕ እዋናዊ ፕሮጀክት ሕጽር ዝበለ መግለጺ ብመንእሰይ ሰናይ ድሕሪ ምውሃቡ፣ ሻቡ ጽሑፋዊ መልእኽቲ ናይቶም ኣብ ውሽጢ ሃገር ኮይኖም ነዚ ፕሮጀክት እዚ ዘተግብሩ ዘለዉ ተባዓት ተቓለስቲ ኣብ ዝተነበበሉ ካብ ተሳተፍቲ ልዑል ተቐባልነት ተመስኪሩ። ድሕሪ እቲ ኣብ ፈላም ዕለት ናይቲ ዋዕላ ዝተኻየደ ንጥፈታት ባህላዊ ምሸት ከም ዝነበረ እውን ክፍለጥ ተኻኢሉ። ኣብቲ ብ19 ሓምለ ዝቐጸለ ዋዕላ እውን ንኩለንትናዊ ባህሪ ስርዓት ህግደፍ ዘቃልዕ ጸላኢና መን እዩ ኣብ ትሕቲ ዝብል ዛዕባ ብኣዳላዊት ኮሚቴ ናይቲ ዋዕላ ሰፊሕን ትንተናኣውን መግለጺታት ክወሃብ እንከሎ፣ ኣብቲ መግለጺ ህዝቢ ብሓፈሻ መንእሰያት ድማ ብፍላይ ንቕሓቶም ብምብራኽ ካብ ብመርበብ መፈንጠራ ስርዓት ህግደፍ ከምልጥሉ ዝኽእሉ ኣማራጺታት ተዘርዚሩ። ኣብ ሰዓታት ድሕሪ ቀትሪ ብኣዳለውትን ኣካየድትን ዋዕላ ቦሎኛ ፎሩም ተወሰኽቲ መብርሂታትን ኣብቲ ዋዕላ ዝተመዝገቡ ዓወታትን ሃጓፋትን ብምግምጋም ናይ መጻኢ መደባት ተሊሞም። ሃገራት ኤውሮጳ ከም ኣካል ናይቲ ሚኒስትራት ውሽጣዊ ጉዳያተን ኣብቲ ኣብ ወርሒ ግንቦት 2015 ዝነደፍዎ ሃገራቶም ነቶም ኣብ ከም ግሪኽን ዓዲ ጥልያንን ዝርከቡ ኣስታት 40,000 ሓደሽቲ ስደተኛታት ክጓዘይኦም ዘህቅን መደብ፣ ቡልጋርያ ኤርትራውያን ንዝርከቦም ኣስታት 500 ስደተኛታት ክትቅበል ምዃና ትገልጽ ኣላ። ምክትል ሚኒስትሪ ውሽጣዊ ጉዳያት እታ ሃገር ኣቶ ሩሚያና ቡካቫሮቫ ነቲ ጉዳይ ኣመልኪቱ ኣብ ዝሃቦ መግለጺ፣ ብመሰረት ኣብቲ ናይ ወርሒ ግንቦት ኣኼባ በቲ ሕብረት ዝተጠለበ ኣሃዝ፣ ቡልጋርያ ካብቶም ኣብ ጥልያንን ግሪኽን ዝርከቡ 40,000 ሓደስቲ ስደተኛታት 788፣ ካብቶም ካብ ኣህጉር ኤውሮጳ ወጻኢ እናነበሩ ኣብቲ ኣህጉር ዕቑባ ዝሓቱ ካልኦት ስደተኛታት ድማ ኣስታት 200 ክትቅበል ዝሓትት እኳ እንተነበረ፣ መንግስቲ ቡልጋርያ ንውሁብ ኩነታቱን ናይ ምግባር ዓቕሙን ሰፊሩ ንኣስታት 500 ስደተኛታት ጥራይ ክቕበል ምውሳኑ ኣረዲኡ። 450 ካብቶም 500 ስደተኛታት ኣብ ዓዲ ጥልያን ዝርከቡ ኮይኖም፣ እቶም ዝተረፉ ድማ ካብ ሃገረ ግሪክ ከም ዝኾኑ እቲ ቡልጋርያዊ በዓል ስልጣን ወሲኹ ኣረዲኡ ኣሎ። ኮሚሽነር ኤውሮጳዊ ሕብረት ንጉዳይ ስደተኛታት ዲሚትሪ ኣቭራሞፖሎስ ኣብ ዝሃቦ እዋናዊ መግለጺ እውን፣ ኣባል ሃገራት ኤውሮጳዊ ሕብረት ነቶም 40,000 ስደተኛታት ክማቐልኦም ምዃነን ዘረጋግጽ ውሳነ ክመሓላለፍ ከም እተሰማምዓ፣ ዝበዝሓ ካብተን ሃገራት ክቕበልኦ ተመባጺዐን ዘለዋ ብዝሒ ስደተኛታት ዛጊት ናብ 32,256 በጺሑ ከም ዘሎ፣ ናይቶም ዝተረፉ ኣስታት 7,744 ስደተኛታት ጉዳይ ድማ ክሳዕ ወርሒ ታሕሳስ 2015 መፍትሒ ክናደየሉ ምዃኑ ኣተሓሳሲቦም። ኣብዚ ሳልስቲ እዚ እውን ሪፓብሊክ ኣየርላንድ ካብቶም ማእከላይ ባሕሪ ሰጊሮም ኣብ ዓዲ ጥልያንን ግሪኽን ዝርከቡ ስደተኛታት ኩለንትናዊ ኩነታቶም ተጸኒዑ ተቐባልነት ንዝረኸቡ 600 ኤርትራውያንን ሶርያውያንን ካብ ዝመጽእ ወርሒ መስከረም 2015 ጀሚራ ናብታ ሃገር ንኽኣትዉ ባይታ ተጣጥሕ ከም ዘላ ምግላጻ ይፍለጥ። ብመሰረት ጸብጻብ ኮሚሽን ስደተኛታት ኤውሮጳዊ ሕብረት፣ ማእከላይ ባሕሪ ሰንጢቖም ናብ ኤውሮጳ ይኣትዉ ካብ ዘለዉ ስደተኛታት ኤርትራውያን ንሶርያውያን ተኸቲሎም ካልኣይ ደረጃ ሒዞም ከም ዝርከቡ ይፍለጥ። ኣብ ውሽጢ እዛ መፋርቕ ሒዝናያ ዘለና ዓመት 2015 ኣብ ስዊዘርላንድ ዕቑባ ካብ ዝሓተቱ 12,000 ስደተኛታት ልዕሊ ፍርቆም ኤርትራውያን ከም ዝኾኑ ቤት ጽሕፈት ስደተኛታት እታ ሃገር ብወግዒ ገሊጹ። እቲ ቤት ጽሕፈት ኣብዚ እዋናዊ መግለጺኡ፣ ቁጽሪ ናይቶም ኣብዚ ዓመት ናብ ስዊዘርላንድ ዝኣተዉ መግትኢ ተሳኢንዎ ከም ዘሎ፣ ብፍላይ ዋሕዚ ኤርትራውያን ሓተቲ ዕቑባ ኣዝዩ ኣሰካፊ እናኾነ ይመጽእ ምህላዉ ኣተሓሳሲቡ። ኤርትራውያን ብብዝሒ ዓቒበን ካብ ዘለዋ ሃገራት ኤውሮጳ፣ ስዊዘርላንድ ኣብ ቀዳማይ ደረጃ ከም እትርከብ ዘመልከተ ቤት ጽሕፈት ስደተኛታት እታ ሃገር፣ ብፍላይ ቁጽሪ እቶም ካብ ደቡባዊ ክፋል ዓዲ ጥልያን ናብታ ሃገር ዝኣትዉ ዘለዉ ስደተኛታት ይዛይድ ብምህላዉ፣ ኣብ መፋርቕ እዛ ሒዝናያ ዘለና ዓመት 2015 ተመዝጊቡ ዘሎ ብዝሒ ሓተቲ ዕቑባ ስደተኛታት ምስ ተመሳሳሊ ክፍለ ግዜ ናይ ዝሓለፈ ዓመት 2014 ክዛመድ እንከሎ፣ ብ16 ሚእታዊት ዓብዩ ምህላዉ ኣተሓሳሲቦም። ኣብ ስዊዘርላንድ ኣብዚ እዋን እዚ ሰሙናዊ ልዕሊ 1,000 ጠለባት ዕቑባ ብስደተኛታት ይስነድ ከም ዘሎ፣ ዝበዝሑ ካብዚኦም ድማ ኤርትራውያን ምዃኑ እዩ ዝግለጽ። ኣብ ዝሓለፈ ዓመት ዝበዝሑ ኤርትራውያንን ሶርያውያንን ምዃኖም ዝንገረሎም ኣስታት 24,000 ስደተኛታት ናብታ ሃገር ከም ዝኣተዉ ዝሕብር ጸብጻባት ክፍሊ ኢሚግሬሽን ስዊዘርላንድ፣ ኣብዚ ሒዝናዮ ዘለና ዓመት እቲ ቁጽሪ ናብ 29,000 ክድይብ ከም ዝኾነ እዩ ዝእመት። ኣብ ውሽጢ ኤርትራ ብዘሎ ጸቓጢ ምሕደራ ተደፊኦም ብኣጻምእን ተኣፋፊ ማያዊ ኣካል ማእከላይ ባሕርን ተሳጊሮም ናብ ኣህጉር ኤውሮጳ ዝኣትዉ ናይ ዘለዉ ኤርትራውያን ስደተኛታት ቁጽሪ መግትኢ ተሳኢንዎ ከም ዘሎ እዩ ዝግለጽ። ነቲ ኣፍሪቃውያን ስደተኛታት ካብ ፈረንሳ ናብ ብሪጣንያ ዝሰልኩሉ ኣብ ከባቢ ካሌ ዝርከብ ቢንቶ ዘመሓድር ኤሮታነል ዝተባህለ ኩባንያ መጓዓዝያ በቲ ኣብ ከተማ ካሌ ዝብርኽ ዘሎ ብዝሒ ስደተኛታትን ኣብቲ ቢንቶ ዝጽዕቕ ብዘሎ ምንቅስቓሳቶምን ኣዝዩ ተጸልዩ ምህላዉ ተገሊጹ። እቲ ፈረንሳዊ ኩባንያ መጓዓዝያ ነዚ ጸቕጢ እዝን ንሱ ኣኸቲልዎ ዘሎ ተወሳኺ ዕማም ኩባንያኡን ንምርግጋእ ካብ መንግስታት ፈረንሳን ዓባይ ብሪጣንያን ናይ 10.5 ሚልዮን ዶላር ኣሜሪካ ተወሳኺ ክፍሊት ክውን ክግበር ጸዊዑ ከም ዘሎ ክፍለጥ ተኻኢሉ ኣሎ። ኣብ ከባቢ ካሌ ንዝርከቡ ስደተኛታት ዝዋደድ ትሕተ ቅርጺ ኣዝዩ ትሑት ብምዃኑ፣ በቲ ሓደ መንግስቲ ፈረንሳ ኣብቲ ከባቢ ንዝውስኽ ዘሎ ብዝሒ ስደተኛታት ዝህቦ ኣተኩሮ ድሩት ምህላዉ ድማ በቲ ካልእ፣ ኣብቲ ከባቢ ዘሎ ሰብኣዊ ኩነታት ኣዝዩ ኣሰካፊ እናኾነ ይመጽእ ምህላዉ ዘረድኡ ናይ ቀረባ ተዓዘብቲ፣ ስእነትን ሕሰም መነባብሮን ብዝጠንቁ ኣብ መንጎ ስደተኛታት ቀጻሊ ግጭት ከም ዝምዝገብ የተሓሳስቡ። ኣብቲ ከባቢ ዝርከቡ ኣባላት ፖሊስ እውን ኣብ ልዕሊ እቶም ኣብ ቃልዕ ዝነብሩ ስደተኛታት ከም ዝባደሉ ዝግለጽ ኮይኑ፣ በዚ ዓቕሎም ዘጽብቡ ስደተኛታት ነቲ ኣብቲ ቦታ ዝርከብ ናብ ዓባይ ብሪጣንያ ዘመሓላልፍ ቢንቶ ከም እንኮ መስመር ይጥቀምሉን ኣብ ምሕደራ እቲ ፈረንሳዊ ኩባንያ መጓዓዝያ ሕልኽላኻት ይፈጥሩ ምህላዎም እዩ ዝንገር። ኣብዚ እዋን እዚ ኣብ ከተማ ካሌ ብብዝሒ ኤርትራውያን ዝርከቦም 3000 ስደተኛታት ኣብ ዝተሓተ መሳልል መነባብሮ ወዲቖም ናብ ዓባይ ብሪጣንያ ንምስጋር ዝኸበደ መሰናኽል የሕልፉ ምህላዎም ይግለጽ። ዝኸበርኩም ሰማዕቲ ሬድዮ ድምፂ መድረኽ፣ ንሎሚ ዕለት ዝበልናዮ ዜናዊ መሰናድኦና እዚ ክትከታተልዎ ዝጸናሕኩም እዩ ነይሩ። ምስ ተረፉ መደባት ሬድዮ ድምፂ መድረኽ ክትጸንሑ ንዕድም። ህቱ ሔስስ ገባ። እዚ ድምፂ መድረኽ ኤርትራውያን እዩ። ሓሶት ዘይምንዎ ልኡኽ መላኺ። ሓላፊ ፖለቲካዊ ጉዳያትን ኣማኻሪ ምልካዊ መራሒ ኢሳያስ ኣፈወርቅን የማነ ገብረኣብ ትማሊ ሓሙስ ምስ ቴሌቪዥን ቢቢሲ ኣብ ዝገበሮ ቃለ መሕትት ንኹሉ እቲ ብዛዕባ ስደትን ፍልሰትን ከምኡ እውን ብዛዕባ ሃገራዊ ዕስክርና ወይ ከዓ ሃገራዊ ኣገልግሎት ዝቐረበሉ ሕቶታት ብክሕደትን ሓሶትን ክሃድመሉ ፈቲኑ። መርኣይ ምእማኒ ከም ዝበሃል እቶም ነቲ ቢቢሲ ምስ የማነ ገብረኣብ ዘካየደቶ ቃለ መሕትት ዘርኢ ክሊፕ ኣብ መርበባት ሓበሬታ ክትረኽብዎ እትኽእሉ ዘበልኩም፣ እቲ ንሓቂ ብሓሶት ክኽውል ክብል ኣብ ቅድሚ ጋዜጠኛ ቢቢሲ ፈጺሙ ዝተዋልአ ፖለቲከኛ ሃገርና ክትዕዘብዎ ትኽእሉ ኢኹም። እቶም ነቲ ዕድልቲ ክትረኽብዎ ዘይትኽእሉ ኣብ ውሽጢ ሃገር እትርከቡ ዜጋታትና ኸዓ ነቲ ዘሕፍር ክሕደትን ሓሶትን የማነ ገብረኣብ ብድምፂ ክትሰምዕዎ ካብ ዝቐጺልና ነቕርበልኩም ኣለና። The issue of migration is a very important issue for us, and therefore it's a question that we debate on a continuous basis. You may debate it, you don't speak about it in the press. We speak about it in the press. You do not. Well, Find me any reference in your press that this is ever talked I will, and I can even send you clippings. ኣነ ዘዝበልክዎ ደድሕረይ ድገሙ። This year's recruits swear allegiance to the flag. Men and women are both conscripted in Eritrea. Although they're supposed to serve for 18 months, those who pass out from Sawa, the military academy, have no idea for how long they'll be soldiers. In Eritrea, military service is indefinite. President Afewerki watches. He's ruled since Eritrea's independence in 1993, and he brooks no dissent. That's one reason so many of the migrants who cross the Mediterranean are Eritreans. 3,000 to 4,000 flee the country every month. The government rarely mentions that 6% of the Eritrean population has risked death to leave, and the president is scornful. ኣብዚ ዓዲ ግን ብሰንኪ ናይዚኦም Don't think this country is missing out because these people have left. There is no way our work will be disrupted because of them. You may think our capacity is being degraded, but people like that on your team are just burdens. Pictures drawn by a torture victim included in a recent UN human rights report. The government not only tortures people but kills opponents too. Many just disappear. Such atrocities are systematic and widespread, the report said. Such is the extent of censorship, Eritrea has been compared to North Korea. But the government tells another story. Eritrea is now one of the very few African countries that will be able to meet many of the Millennium Development Goals. And it's true. The healthcare system has improved massively. Far fewer babies and children die than at independence. HIV and malaria rates have rapidly been reduced. Literacy rates have also improved. Yet still they flee. In 2013, 300 Eritreans died in one incident when their boat caught fire off Lampedusa. Young men and women who, despite development, found life in Eritrea unbearable and who ended up with no life at all. Lindsay Hilsum reporting. Well, we're joined now by Yemane Gebreab, who is the head of political affairs in Eritrea's ruling People's Front for Democracy and Justice and a special advisor to President Afewerki. Mr. Gebreab, what does your government say is the explanation for 4,000 of your citizens fleeing every month? I was watching the video clip that he just showed, and it's really sad because it's a continuation of a very distorted picture about Eritrea that's being given. A lot of the people. But you can come to that in a moment. I've just asked you, why are so many of your people fleeing your country? I think the right question to ask is, why are so many people from all over the world coming to Europe and other places? 15% of them come from your tiny country. I mean, there are huge countries from which tiny numbers of people come, but from your country, a very large number, 4,000 a month. It's not true. UN figures say that last year, in 2014, 20 million people migrated from their own country to other countries. For Eritrea, if you count the figures, it's just a drop in the ocean. But you see, the thing is, in your country, you don't report these things anyway. There's no mention anywhere in the Eritrean media, which is extremely strictly controlled, there's no mention of any migrants leaving. And of course, they can't come back either, can they? It's not true. In the first place, the issue of migration is a very important issue for us, and therefore it's a question that we debate on a continuous basis. You may debate it, you don't speak about it in the press. We speak about it in the press. You do not. Well, Find me any reference in your press that this is ever talked about. I will, and I can even send you clippings from our press where we discuss these issues. But you asked another question as well, which is people are not allowed to come back. Again, that's not true. The Eritrean government has a very clear policy which says that any Eritrean, however they left the country, are welcome to come back to Eritrea. And as a matter of fact, thousands of them do. This is the summer. Well, that's not something that either the UN or indeed people we've spoken to say. But let me ask you about military service, because Can I just explain? Because right now, this is the summer, and people from the diaspora come to Eritrea for their summer vacation. And right now, there are thousands of Eritreans who left the country illegally. Yes, but what you don't seem to want to address is that hundreds of them are dying in the Mediterranean and going the other way. But let's leave that for a moment. የማነ፣ ነዚ ድምፂ እዚ ኣይናትናን እዩ፣ ኣይናይ ቲቪ ኤረን እዩ፣ ኣይናይ መንግስትናን እዩ፣ ኣይናይ ስርዓተይን እዩ ዝብል እንተኾይኑ፣ ሕጂ ድምፁ ክንሰምዕ ንደሊ። ናይ ትማሊ ሓሙስ ፈነወ ቢቢሲ ንመመረቕቲ ሃገራዊ ኣገልግሎት ዝዓመት እዚ ብዘርኢ ስእልታት፣ እቶም ትምህርቶም ዝወድኡ ዜጋታት ንኽንደይ ዝኣክል ዓመታት ከገልግሉ ከም ዝግደዱ ከም ዘይፈልጡን፣ ጠንቂ ምኽንያት ዋሕዚ ስደት ከኣ እቲ ገደብ ዘይብሉ ግዱድ ኣገልግሎት ምዃኑ ሓቢሩ ኣሎ። የማነ ግን ከም ዝሰማዕኩሞ ንኹሉ ዝቐርበሉ ሕቶታት እዩ ክሒድዎ። ብሕቶን ጭብጥን ዓቕሉ ምስ ጸበቦ ከኣ ዓለም ሙሉእ እዩ ዝስደድ ዘሎ። ስደትና ምስ ካልእ ክነጻጸር እንከሎ ጠብታ ማይ ካብ ውቅያኖስ እዩ ክብል ክሒድዎ። ንመንእሰያትና ንልዕሊ 10፣ 15 ዓመታት ዝጸመደ ናይ ግዜ ገደብ ዘይብሉ ሃገራዊ ኣገልግሎት ጠንቅን ምኽንያትን ስደትን ፍልሰትን መንእሰያት ምዃኑ ምስ ተሓተተ የማነ ብዘይ ሕፍረት፣ ኣብ ኤርትራ ናይ ግዜ ገደብ ዘይብሉ ሃገራዊ ኣገልግሎት የለን ክብል መሊሱ። And what we're faced here is a disinformation campaign that has been going on. I'm sorry, we have it on very good authority from enormous numbers of Eritreans we've spoken to that this is happening, that they are trapped for really all their early working lives. 18 months is simply a lie. Can I explain, please? Because I know you changed the rules in 2014, but there's no evidence of the actual fact of it changing on the ground. You're asking me questions and you're not giving me the opportunity to reply, okay? And I'm saying national service is a fact of life in Eritrea. We have national service because we're a small country. We don't want to keep a large army. Sure, the war finished 13 years ago. So you don't need much of an army. Again, can I please finish? The war finished in 2000, but still, Ethiopia 2002. 2000. But Ethiopia continues to occupy Eritrean territory. There is an internationally binding ruling on the border, and Ethiopia has refused to accept it. Well, you know, we can't go into the politics of all. We need to know, has it now definitely stopped, the indefinite usage of people in national service? There has never been indefinite usage of people in national service. The UN says completely contrary. Well, you just brought the UN report on your clip that I saw. The UN report, if you ask people who live in Eritrea, including European Union ambassadors, will tell you that this is a distorted picture of the reality. You are giving pictures here, and I just saw it. Those pictures in the UN report are a copy and paste of the 2004 Amnesty International report. Well, And there hasn't been no confirmation about it at all. What I would like to suggest No, I'm sorry, we have to leave it there, unfortunately. But you've made the point that you don't believe the What I would like to suggest is I'm gonna have to leave it there. You send a crew and have a look for yourself. Well, we will. Mr. Jabreeb, thank you very much for coming in. ከምዚ ዝሰማዕኩሞ ልኡኸ ምልኪ ሃዋርያ ክሕደት የማነ ገብረኣብ፣ ማዕከናት ዜና ኤርትራ ብጉዳይ ስደትን ፍልሰትን ዜጋታት ብቐጻሊ ከም ዝዛረባን ጉዳይ ስደት ኣብ ፕረስ ኤርትራ ብቐጻሊ ከም ዝዝተየሉን ኣምሲሉ ክሕሱ ፈቲኑ። እንተኾነ እቲ ዝሓቶ ዝነበረ ጋዜጠኛ፣ ጋዜጠኛ ቢቢሲ እምበር ጋዜጠኛ ውሽጢ ሃገር ብዘይምዃኑ ከምቲ ዝሰማዕኩሞ፣ እዚ ትብሎ ዘለኻ ሓቂ ኣይኮነን። መንእሰያትኩም ስለምንታይ ካብ ሃገር ይስደዱ ከም ዘለዉ ኣብ ፕረስ ሃገርኩም ዘተኹምሉ ዝጭበጥ መወከሲ ከተምጽኣለይ ኣይትኽእልን ኢኻ ኢሉ ብምውጣር፣ በንጻሩ እውን መራሒ ምልኪ ኢሳያስ ዓቕሉ እናኸጽብብ ንዝብሎን ንዝበሎን ኣብዚ ዓዲ ብሰንኪ እዞም ዝኸዱ ዘለዉ መንእሰያት ዝበኩር ስራሕ ከም ዘየሎ ክፍለጥ ኣለዎ። ዓቕምና ክጎድል እዩ፣ ዓቕምና ክዳኸም እዩ ዝበሃል እንተልዩ ክብል ብመንእሰያት ሃገሩ ከም ዘይግደስ ዘረጋግጽ ጭብጢ ብቓላት መራሒኡ ምስ ኣቕረበሉ፣ የማነ እሞ እንታይ ክብል እዩ? ኣማኻሪ ፕረዚደንት ክስመ ባህ ስለ ዝብሎ፣ ምናልባት እውን ነታ ሽም ከም መዓርግ ዝሪኣ እንተኾይኑ እሞ እታ መዓርግ ከይትተርፎ ኣማኻሪ ፕረዚደንት ክበሃል ይደሊ እንተዘይሃልዩ፣ መላኺ ኢሳያስ ብዙሕ ግዜ ኣማኸርቲ ከም ዘይፈቱን ምኽሪ ሰባት ክሰምዕ እንከሎ ከም ዝጋገን እዩ ዝገልጽ። እቲ ኣብ ቢቢሲ ዝተፈነወ መደብ፣ ዜጋታት ኤርትራ ኣብ ትሕቲ ስርዓት ህግደፍ ብሕሱም ጭካኔ ከም ዝሳቐዩን ከም ዝግፍዑን፣ እቲ የማነ ዘመኽሮ ስርዓት ነንዝተቓወምዎ ዜጋታቱ ኣሲሩ ከም ዝሸርብ፣ ብኡ ኣቢሉ ከም ዘሕቅቕ፣ ከም ዘጥፍእ እውን ገሊጹ ኣሎ። ምስ ግዜ ዝርሳዕ ዝመስሎ የማነ ገብረኣብ ግን፣ ብዛዕባ እቶም ቅዋም ክትግበርን ፍትሒ ክረጋገጽን ዝጠለቡ ብጉጅለ 15 ዝጽውዑ ኣርካናት መራሕቲ ሃገርን ጋዜጠኛታትን ካድራትን ኣብ ዝተፈላለየ ኣጋጣሚ ተሓቲቱ፣ እዞም ሰባት እዚኣቶም ባዕላቶም ብዘጽደቕዎ ወተሃደራዊ ሕጊ ፍርዶም ሞት እዩ። ስለ እንሓልየሎምን ንዓና ስለ ዝቐርቡና ግን ብጽቡቕ ሒዝናዮም ኣለና እናበለ ከሽካዕልልን ከደናግርን ዝጸንሐ ኣእዳዉ ኣብ ደም ዝኣለኸ ልኡኽ ምልካውን ገበናውን ስርዓት እዩ። ኣብ እዋኑን ሰዓቱን ነእዳዉ ከንጽህ ስለ ዘይከኣለ ከኣ እዩ ሕጂ ንዝኾነ ይኹን ዘቕርበሉ ሕቶታት እናኸሓደ ክሳብ ዕርበቱ ብሓሶት ምስሊ ምልካዊ ስርዓት ከጸባብቕ ህርድግ ዝብል ዘሎ። እቲ ስርዓት ሸቶታት ሚሌንዩም ኣብ ምዕዋት ሰሪሕና፣ ሞት ዕሸላት ነኪና፣ ለበዳ ሕማም ዓሶን ኤችኣይቪን ኣጉዲልና፣ ሕክምናዊ ኣገልግሎት ኣመሓይሽና እናበለ ኣቓልቦ ማሕበረሰብ ዓለም ክስሕብ ህርድግ ይብል እዩ። ግን እቶም ንሕክምናዊ ረድኤት ናብ ሱዳን ዝውሕዙ ዘለዉ ቁሩብ ቁራቦ ዝትሕዝቶኦምን እቶም ሰኣን ብቑዕ ሕክምና ኣብ ጎጆኦም ዝቕዘፉ ዘለዉ በተኻት ዜጋታትን ኣብ ስእሊ ኣይቀርቡን እዮም። ብሓጺሩ፣ ክውንነት ኤርትራ ካብቲ የማነን መሰልቱን ዝብልዎ ኣዝዩ ዝተፈልየ እዩ። እቲ ናይ ቢቢሲ ቪድዮ ፊልም 350 ዜጋታት ንዘህለቐ ሓደጋ ላምፔዱሳ እውን ኣልዒልዎ ነይሩ። እቲ ቴሌቪዥን ኤርትራ ብድምጻ ዝኸሓደቶ ፍጻሜ ከኣ እዩ የማነ ኣብ ጋዜጣታትና ብጉዳይ ስደት ንዝትን ንዛረብን ኢና ክብል ውጹእ ሓሶት ክህበሉ ዝሰማዕናዮ። ቲቪ ኤረ ግን ሽዑ ከምዚ ክትብል እያ ገሊጻቶ። ዘይሕጋውያን ኣፍሪቃውያን ስደተኛታት ጽዒና ናብ ኢጣልያ ክትሰግር ዝፈተነት ጃልባ ብምጥሓላ ልዕሊ 300 ካብኣቶም ሞይቶም ክኾኑ ከም ዝኽእሉ ይግለጽ ኣሎ። ብመሰረት እቲ ሓበሬታ፣ በቲ ብ3 ጥቅምቲ ዘጋጠመ ሓደጋ ዛጊት ልዕሊ 130 ሰባት ከም ዝሞቱ ክረጋገጽ እንከሎ፣ 200 ካልኦት ደሃዮም ጠፊኡ ኣሎ። ንግዳያት ብህይወት ንምድሓን ብዝተኻየደ ስራሕ ዛጊት ውጽኢት ስለ ዘይተረኽቦ፣ ምስ ምምጣጥ ግዜ ብህይወት ክድሕኑ ዘሎ ተኽእሎ ጸቢብ ምዃኑ እዮም ሰብ መዚ ስርሒት ምድሓን ህይወት ኢጣልያ ዝገልጹ። እታ ዝበዝሑ ዜጋታት ቀርኒ ኣፍሪቃ ምዃኖም ዝተገልጹ ልዕሊ 500 ዘይሕጋውያን ስደተኛታት ጽዒና ዝነበረት ጃልባ፣ ኣብ ከባቢ ደሴት ላምፔዱዛ ምስ በጽሐት ብዘጋጠማ ሃንደበታዊ ባርዕ ንሓደጋ ከም እተቓልዐት እዩ ዝጋዋሕ ዘሎ። እቲ ሓደጋ ኣብዚ ቀረባ ዓመታት ካብ ዘጋጠሙ ተመሳሰልቲ ሓደጋታት እቲ ዝኸፍአ ምዃኑ እዮም ሰበ ስልጣን ኢጣልያ ገሊጾም። ኣብ ዝሓለፈ ቀረባ መዓልታት ብዘጋጠመ ተመሳሳሊ ሓደጋ 13 ዘይሕጋውያን ስደተኛታት ከም ዝሞቱ ጸብጻባት የመልክቱ። ዘይሕጋውያን ስደተኛታት ብመንገዲ ማያት ኢጣልያ ናብ ኤውሮጳ ንምስጋር ኣብ ዝገብርዎ ፈተነታት ብዘጋጥም ተደጋጋሚ ሓደጋታት ጀላቡ ህይወት ብዙሓት ሰባት ይጠፍእ ከም ዘሎ እዩ ዝግለጽ። የማነ፣ ነዚ ድምጺ እዚ ኣይናትናን እዩ፣ ኣይናይ ቲቪ ኤረን እዩ፣ ኣይናይ መንግስትናን እዩ፣ ኣይናይ ስርዓተይን እዩ ዝብል እንተኾይኑ፣ ሕጂ ድምጹ ክንሰምዕ ንደሊ። ናይ ትማሊ ሓሙስ ፈነወ ቢቢሲ ንመመረቕቲ ሃገራዊ ኣገልግሎት እዚ ዓመት እዚ ብዘርኢ ስእልታት፣ እቶም ትምህርቶም ዝወድኡ ዜጋታት ንኽንደይ ዝኣክል ዓመታት ከገልግሉ ከም ዝግደዱ ከም ዘይፈልጡን፣ ጠንቂ ምኽንያት ዋሕዚ ስደት ከኣ እቲ ገደብ ዘይብሉ ግዱድ ኣገልግሎት ምዃኑ ሓቢሩ ኣሎ። የማነ ግን ከም ዝሰማዕኩሞ ንኹሉ ዝቐርበሉ ሕቶታት እዩ ክሒድዎ። ብሕቶን ጭብጥን ዓቕሉ ምስ ጸበቦ ከኣ ዓለም ሙሉእ እዩ ዝስደድ ዘሎ። ስደትና ምስ ካልእ ክነጻጸር እንከሎ ጠብታ ማይ ካብ ውቅያኖስ እዩ ክብል ክሒድዎ። ንመንእሰያትና ንልዕሊ 10፣ 15 ዓመታት ዝጸመደ ናይ ግዜ ገደብ ዘይብሉ ሃገራዊ ኣገልግሎት ጠንቅን ምኽንያትን ስደትን ፍልሰትን መንእሰያት ምዃኑ ምስ ተሓተተ የማነ ብዘይ ሕፍረት ኣብ ኤርትራ ናይ ግዜ ገደብ ዘይብሉ ሃገራዊ ኣገልግሎት የለን ክብል መሊሱ። ግን የማነ ጽባሕ ንግሆ ኣብ ቅድሚ እቶም ንዓመታት ልዕሊ እቲ ዝግብኦም ግዜ ዘገልገሉ ዓሰርተታት ኣሽሓት መንእሰያት እንታይ ኮን ክብል እዩ? ግን ሓሶትን ክሕደትን ካብቲ ቀንዲ መሳርሒታቱ ስለ ዝኾነን ስለ ዝለመዶን ጽባሕ ንግሆ እውን ካልእ ሓሶትን ክሕደትን ክንሰምዕ ኢና። እንተኾነ እዚ ዘይሓንኽ ሃዋርያ ክሕደት የማነ ገብረኣብ ኣብ ዝሓለፈ ሒደት ኣዋርሕ ምስ ጋዜጠኛ ቢቢሲ ያልዳ ሓኪም ዝገበሮ ቃለ መሕትት ረሲዑ ማዕከን ዜና ቢቢሲ ሓቅን ክውንነትን ክፈልጡ ሓደ ጉጅለ ጋዜጠኛታት ንኤርትራ ክልእኩ ሓቲትዎም። ምናልባት ካብቲ ጋዜጠኛ ቢቢሲ ያልዳ ሓኪም ንኤርትራ ዝበጽሐትሉ እዋን ክሳብ ሕጂ ኣብ ኤርትራ ዝተቐየረ ሓድሽ ነገር እንተልዩ ሓቂ እዩ። ይኹን እምበር ነቲ ትማሊ ያልዳ ሓኪም ኣብ ኤርትራ ን37 ሰባት ክትዘራርቦም ሓቲታ ግን ዋላ ሓደ ፈቓደኛ ዝኾነ ሰብ ንዝሰኣነቶ ጉዳይ መሊሳ ከተድምቐሉ ዝደሊ እንተኾይኑ እምበር ሓድሽ ነገር ከም ዘየሎ ርዱእ እዩ። እቲ ኮይኑ እቲ እዚ የማነ ብሓሶት ከጻብቖን ከመላኽዖን ዝፍትን ገበናዊ ስርዓት ኣብ ክሳዱ ንዝኣተወት መሸንቆቓ ንኸቃኒ ኣሎ ዝበሃል ናይ ሓሶት ፈጠራታት እናፈጠረ ቁሩብ ዕድመ ክበልዕ ክፍትን እዩ። ግን ባዕሉ ብገዛእ ርእሱን ፍቓዱን ገመድ ዕርበቱ ዘሕጽር ዘሎ ስርዓት ስለ ዝኾነ ካብቲ ዘይተርፍ ውድቀቱ ፈጺሙ ክድሕን ኣይኮነን። ሽዑ ኸኣ የማነን መሰልቱን ኩሎም ገበነኛታት ዝምልካዊ ስርዓት ኣብ ቅድሚ ሕጊ ክቐርቡ እዮም። ሰማዒ ስኢኑ ብሽውሽውታ ዓመፅ ሽም ፍትሒ ደቢኑ ሞያ ኩሕሊ ምሕሊ ሰዓሪሩ ኣባር ኮትኪላ ተተፀይሩ ሆይ ሕጂ ግና ግዜ ኣኺሉ ኣብ ዶብ ፀሓይ ጠሚቱና ጎይታ ፅባሕ ጥዑም ደኻይ ሕጂ ግና ግዜ ኣኺሉ ናብ ዶብ ፀሓይ ጠሚቱና ጎይታ ፅባሕ ጥዑም ደኻይ። ይኣኽለካ ተረታዕ ብሕጊ ይኣኽለካ ይኣኽለካ ውቅያኖስ ሃብቲ ይኣኽለካ ብላሎ ማዕበል ውፅዓት ኣይትዝረጎ ቤትና ቤትና ይብል ኣሎ ድምፂ ውፅዓት ኣይትጠምት ቤትና ቤትና። ዝኸበርኩም ተቓለስቲ ብጾት፣ ብህሉው ኩነታት ሃገርን ህዝብን ንኽንዘራረብ ፍቓደኛታት ብምዃንኩም ብስም ሰማዕትና ኣመስግነኩም። ቅድሚ እቲ ናብ ንቡር ቃለ መሕትት ምእታውና፣ መጀመርያ ጽሟቕ ድሕረ ባይታኹም ብሕጽር ዝበለ ንሰማዕትና ኣላልይዎ እሞ፣ ብዕድመ ዝዓቢ ካባኹም ካብ ሰለስቴኹም ጀምሩ። ጽቡቕ፣ መጀመርያ የቐንየልና ዝገበርካልና ዕድመ መሰረት። ኣነ ኣብ ተስፋ ይበሃል። ብ1971 ኣብ ገድሊ ኤርትራ ተሰሊፈ። ከምኡ ድማ 1976 ሰንኪለ ማለት እዩ። ድሕሪኡ፣ ድሕሪ ናጽነት ድማ ኣብ ዝተፈላለየ ናይ መንግስቲ ስራሓት ይሰርሕ ነይረ። ኣብ 2002 እቲ ኣብ 2000 ተበገሰ ምንቅስቓስ ናይ ጁላይ 15 ትግባረ ቅዋም ዝጠልብ ምንቅስቓስ፣ ኣብኡ ጽሉው ስለ ዝነበርኩ፣ ኣብቲ ሃገር ናይ ምንባር ኩነታተይ እናኸፍአ ምስ ከደ፣ መሊቖ ወጺኤ፣ ብሱዳን ገይረ፣ ካብኡ ንኤውሮጳ፣ ሕጂ ኣብ ሆላንድ እርከብ ኣለኹ ማለት እዩ ብሓጺሩ። ኦኬ። ሕራይ፣ እወ፣ እቲ ጉዕዞ ናብ ኤውሮጳ ዝኣተኻሉ መንገዲ ብሰሃራ ናጻ ምእን ከም ዝነበረ ቅድሚ ሕጂ ብዝተገብረ ቃለ መሕትት እውን ኣዕሊልካና ነይርካ ኢኻ እሞ፣ ብዛዕባ እዚ ርእስቲ ፍልይ ብዝበለ እዋን ክሳብ እንዛረበሉ ወይ እውን ዳሕራይ ምናልባት ኣብ ቃለ መሕትትና ንሕውሶ ንኸውን። ቴንክ ዩ። ብጾትና ካልኦት ክትቅጽሉ ትኽእሉ ኢኹም። ኣራይ፣ ኣነ ተጋዳላይ ተስፋንኪኤል ኣብርሃ ወይ ወዲ ጥሮታ ድማ እበሃል። ኣብ 1974 እየ ተሰሊፈ ኣብ ህዝባዊ ግንባር። ሕጂ ዕለተ ስንክልና ናተይ ተኾይኑ ኣብቲ ናይ ሰሌና ካልኣይ እዋን ነበረ መጥቃዕቲ እዩ። ሕጂ ከምቲ ቅድሚ ሕጂ ቃለ መጠይቕ ዝገበርናዮ ብሕጽር ዝበለ ንምዝራብ ማለተይ እንድየ። እታ ዝጸንሐት ሕድርቲ ሕማም ሸጊራትኒ ስለ ዝነበረት እሞ እቲ ሕክምና ከኣ ስለ ዘይተማልአ ዕድል ኣብ ተረኽበ እዋን እቲ ናይ ሕክምና ዕድል ከም ሓደ ዕዮ ገዛ ኮፍ ኢሉ ነይሩ። እንተኾነ ግና እቲ ናይ መንግስትና ኩነታት ወይ ህውኽ ኩነታት ናይ ሃገርና ስለ ዘይጠዓየ ልክዕ እዩ። ከምቲ ኩላህና ተሳተፍናዮ ኣብቲ ናይ 2001 ዓመተ ምህረት ኣብኡ እውን ብዓቕመይ ከኣ እጃም ነይርኒ ማለት እዩ። ኣነ ከምቲ ካልእ ኩሉ ተጋዳላይ ናይ ገሊኡ ኣይተጋህደን ይኸውን፣ ናይ ገሊኡ ከኣ ተጋሂዱ ተዘይኮይኑ ኩላህና እንዲና መቸም ኣብኡ ኣቲና ሽዑ። ምኽንያቱ ንጽበዮ ዝነበርና ስለ ዝኾነ፣ ቅዋማዊ መንግስቲ፣ ለውጢ፣ ሓድሽ ስርዓት፣ ሓድሽ ኣብ በረኻ ከለና ንሓልሞ ነበርና ሕልምታት ብግብሪ ንምትግባሩ እዩ። ኣይተማልአን። ስለ ዘይተማልአ ከኣ ተቃውሞና ብጋህዲ ክንርኢ ክኢልና። ተቃውሞ ክበሃል ከሎ እንታይ እዩ? ቁሩብ ምምሕያሽ ዘድልያ ቃል ትኸውን እያ ኣብዚ እዋን እዛ ክንጥቀመላ ከለና። ሰብ መሰል ጥራይ ሓቲቱ። ዝኾነ ይኹን ተጋዳላይ ኣብቲ እዋን እቲ ንመሰል ጥራይ ትሓትት ነይሩ። ተቃውሞ ክበሃል ከሎ ንከለ ጸሊእኻ ነዚ ዘሎ ገለ ከምኡ ኣይኮነን። ኣይተማልኣልካን እንድሕር ኮይኑ ልክዕ ከምቲ ውሽጢ ሓደ ገዛ ከለኻ ንዝጎድለካ ንዕኡ ጥራይ ኢና ተጋዲልና። ንዝጎደለናስ ወይ ዕላማና ንዝነበረ ንዘይተማልአ እዩ እቲ ቃልሲ ነይሩ። ኣብ መወዳእታ ኣይኮነን፣ ኣብ ካልእ ዘይተደልየ ናይ ዓመፅ ስራሓት ምስ ኣተወ እቲ መንግስቲ፣ ሽዑ በብድጠዓመካ መገዲ፣ በብድጠዓመካ ምኽንያት ምውፃእ ኮይኑ ካብቲ ዓዲ። ስለዚ ናተይ ከኣ እታ ተንጠልጢላ ዝነበረት ናይ ሕክምና ሕቶ ተጠቒመ ካብቲ ዓዲ ኣብ 2004 መወዳእታ፣ ወርሒ 12 መወዳእታ ናይ 2004 ካብቲ ዓዲ ወፂአ ማለት እዩ። መጀመርታ ከኣ 2005 ኣብ ጀርመን ኣትየ። ስለዚ ከምኡ ኢለ ወፂአ ክሳብ ሕጂ ኣብ ሕክምና ኣለኹ፣ ኮፍ ኢለ ከኣ ኣለኹ ማለት እዩ። ስለዚ እዚኣ እታ ታሪኽ ህይወት ናተይ ብሕፅር ዝበለ። ኦኬ። ሕራይ፣ የቐንየለይ፣ ጥሮታ። እሞ ዝተረፈ ሳልሳይ ብጻይና። ሕራይ። ናብ ሓ ንኸይድ። ኦኬ፣ ኣነ የማነ ጊላጋብር እየ ዝበሃል። ኣብ 1974 ኣብቲ ኣጋ ናይ መወዳእታ ማለት እዩ፣ ኣብ ህዝባዊ ግንባር ተሰሊፈ። ድሕሪኡ ከዓኒ፣ ኣብ 77 መጥቃዕቲ ናይ ኣፍዓበት ከኣ ገለ ተሓሪመ ማለት እዩ። ድሕሪኡ ኣብ ክፍልታት ኣብ ዝተፈላለየ ዘገልግል ነይረ። ድሕሪ ናጽነት እውን ዳርጋ እቲ ካብቲ መንግስቲ ወፂአ ነብሰይ ክኢለ ተጣይሰ፣ ናብራይ ክመርሕ ጀሚረ ነይረ። ድሕሪኡ እቲ ዝነበረ ኩነታት እንዳኸፍአ እንዳኸፍአ ከይድ ስለ ዝነበረ ተቃውሞ ብዛዕባ እቲ ናይ 2001 ዝተጋህደ ኣብዚ እውን፣ ምሻለካ እዚ ናይ ምድግጋፍ ስለ ዝነበረና ንተቃውሞ እውን ድግፎ ገለ ስለ ዝነበርኩ እቲ ኩነታት እናኸፍአ ምስ ከደ ምእሳር ናይቶም G15 እውን ምስ ሰዓበ ኣነ እውን፣ በቃ ኣብቲ ዓዲ ምንባር ኣብ ኣስጋኢ ኩነታት ስለ ዝነበረ ጠቕሊለ ምስ ስድራይ ወፂአ ማለት እዩ። ክወፅእ ከለኹ ብሱዳን፣ ሊብያ፣ ከምኡ እዚ ሜዲተራንያን ሰጊርካ ብጥልያን ጌርካ እዩ ነይሩ እቲ ጉዕዞ። እዚ ኩሉ እዚ ተወዲኡ ኣብ ደገ ንርከብ ኣለና ሕጂ ማለት እዩ። ስለዚ ሕጂ ኣብ ስዊዘርላንድ ኣለኹ ማለት እዩ። ሓራይ፣ ኦኬ። እሞ እዚ ካብ ንእስነትኩም ካብ 70ታት ዝጀመረ ክሳብ ሕጂ ዝቕጽል ዘሎ ታሪኽ ናይ ቃልስን ታሪኽ ጅግንነትን ምትንታን ኣዝዩ ነዊሕ ግዜን ዕለታትን ዝወስድ ከም ዝኾነ ርዱእ እዩ። ስለዚ እቲ ጽሟቕ ድሕረ ባይታ ዝበሃል መግለጺ ኣይኮነን፣ ግን ናብቲ ዝርዝር ኣርእስትና ክንሓልፍ፣ ነቲ ኩነታት እውን ምናልባት ኣብቲ ዝቕጽል ሕቶታት ከነጠቓልሎ ንኽእል ንኸውን። ከም ትፈልጥዎ መቸም ብዙሕ ግዜ ንህሉው ኩነታት ሃገርን ህዝብን ክንዛረብ ከለና ወይ ብኡ ክንትንትን እንከለና፣ ኩሉ ብጉዳይ ሃገሩን ህዝቡን ዝግደስ ዜጋ ኣብዚ እዋን እዚ ኤርትራ ሃገርናን ህዝባን ዘለዎ ኩነታት ይፈልጦ እዩ ብዝብል መረዳእታ ከም ርዱእ ኢና ንሓልፎ። ግን ከኣ ካብኡ ናብኡ ካብ ሰብ ናብ ሰብ ንባቡን ኣገማግምኡን ስለ ዝፈላለ፣ ነፍሲ ወከፍኩም ብዛዕባ እዚ ህሉው ኩነታት ሃገርና ከመይ እዩ ንባብኩም? ቁጠባዊ፣ ማሕበራዊ፣ ፖለቲካውን ባህላውን ኩነታት ሃገር ክንብል ከለና ሲ ንኤርትራ ኣበድ ብኸመይ ትገልጻ ኣብዛ እዋን እዚኣ? ከምኡ እውን ወዲ ጥሮታን የማነን እውን ነናትኩም ገምጋም ክህልወኩም ብኡ ክንጅምር። ኣብዚ እዋን እዚ ኤርትራ ወይ ህዝቢ ኤርትራ ከመይ ኩነታት ኣሎ እንድሕር ኢልና፣ ናይ ብሓቂ ኣብ ኣሰካፍን ኣብ ኣዝዩ ተኣፋፍን ሕማቕን እዋን እዩ ዘሎ ህዝቢ ኤርትራ። ምኽንያቱ ህዝቢ ኤርትራ በቲ ደቁ ዝኸፈለሉ ገድሊ፣ በቶም ትማሊ ዓንጊሉ ኩሉ ነገር ገይሩ ኣብ ዓወት ዘብጽሖም ተጋደልቲ ህዝባዊ ግንባር፣ መሪሕነት ህዝባዊ ግንባር ተጠሊሙ ኣብ ክእመን ዘይክእል ኩነተ ህላወ እዩ ዘሎ ህዝቢ ኤርትራ። ምኽንያቱ ሎሚ ንሕና ኤሪትራውያን ከም ህዝቢ ከይንጠፍእ ኢና ንቃለስ ዘለና እምበሪ፣ እቲ መሰልና ካብ ዝገሃስ፣ ህዝብና ካብ ዝበሳበስ፣ 24 ዓመት መመላእታ ህዝቢ ኤርትራ እፎይ ኣይበለን። ካብ ግዜ ናብ ግዜ ድማ እናተመሓየሸ ክንዲ ዝኸይድ እቲ ስርዓት፣ ብፍላይ ድሕሪ እዚ ናይ ጉጅለ 15 ምእሳር፣ ጉዳይ ፍትሒ፣ ሕቶ ፍትሒ ኣዝዩ ኣሰካፍን ድምፅማፁ እናጠፍአ ኣብ ፍፁም ሰይጣናዊ ዝኾነ ስራሕ እዩ። ኢሳያስን ሰዓብቱን ኣብ ከምኡ ጉዳይ ስለ ዝኣተዉ፣ ከይፈተና ተገዲድና ኣብ ዘይደለናዮ ኹናት ኣእትዮምና። ድሕሪ እዚ ኹናት እዚ ዝመፀ ምምዝባልን ዕንወትን ውድቀትን እዚ ኢልካ ክትገልፆ ኣይትኽእልን ኢኻ። ኣብ ርእሲኡ እቲ ገደብ ዘይብሉ ሃገራዊ ኣገልግሎት እውን መንእሰይ ኤርትራ ኩሉ እቲ ኣፍራይ ዝበሃል ሓይሊ ኣብኡ ተሓይሩ ንልዕሊ 15 ዓመት ተሓይሩ እዚ መንእሰይ እዚ ኣይከፍሪ ኣይክመሃር ዞርሞ ዞርሞ ምስቲ ኲናት ኣብ 98 ዝተኸፍተ ኲናት ኢትዮ ኤርትራ ወሲኽካ ዝነበረ ምረትን ንዋሕ ናይ ኣገልግሎትን ፋሕፋሕ ናይዚ መንእሰይ እዚ ከፍሪ ንኤርትራ ሃገሩ ክሃንጽ ንርእሱ ከኣ ተማሂሩ ክህነጽ ይትረፍ ናይ ምንባር እፎይ ኢሉ ከተንፍስ ዘይክእለሉ ደረጃ እዩ በጺሑ እቲ መንእሰይ ማለት እዩ። ስለዚ ካብ ዝነቐለ ስደት ጠገለ ዘይብሉ ኣደዳ ዝተፈላለዩ ጸላእቲ በቲ ባህሪ በቲ በደዊን በቲ ኤርትራውያን ሸየጥቲ ሰብ መጺኦምና ተቓሊሶም ክብሪ ህዝቢ ግሂሶም ሰብ ዝሸጡ መሪሕነት እዮም መጺኦምና ኣብ ኤርትራ። ብውሑድሲ ንሕናሲ ዋእ ክእመን ብዘይከኣል መንገዲ እዛ ሃገር እዚኣ ተረሚሳ እያ፣ ረሚሶማ እዮም ብኹሉ ሸነኽ። ብፖለቲካ ልክዕ እቲ ቅዋም ከም ዘይሰርሕ፣ ፍትሒ ኣብዛ ሃገር እዚኣ ክመጽእ ከም ዘይብሉ ድምጹን ድምጽማጹን ኣጥፊኦሞ። ከሲርና። ኣብ ቁጠባ እንተኾይኑ ከኣኒ ቁጠባ ዝበሃል ኣብታ ሃገር ኣጥፊኦሞ እዮም። ማለት ነጋዳይ ክነግድ ተዘይክእሉ፣ ሰራሕተኛ ስራሕ እንድሕር ዘይክእሉ፣ ኣውፈርቲ ስራሕ ክኸፍቱ እንተዘይክኢሎም ንህዝቢ፣ እቲ ቁጠባ ክንቀሳቐስ ኣይክእልን። ነጋዳይ እንድሕሪ ናጽነት ረኺቡ ክንቀሳቐስ ዘይክኢሉ ሽግር እዩ። ስለዚ ኩሉ ኣብታ ሃገር ዝኸይድ ዘሎ ቁጠባዊ ማሕነቕቲ ናይ ህግደፍ ብናታቶም ማንካ ጥራይ እቲ ህዝቢ ክበልዕ ከም ዘለዎ፣ ኩፖን ወዲ ኩፖን እናበሉ ነቲ ህዝቢ ብጸቢብ ፖለቲካዊ ሕማማት ናታቶም ገይሮም ብምሓዝ ኣብ ሽግር ኣብ መከራ ኣውዲቖሞ ኣለዉ። ስለዚ ቁጠባዊ ህይወት ህዝብን ኣዝዩ ክፉእ። ምኽንያቱ ፕራይቬታይዜሽን ዘየፍቅድ እሱር ዝኾነ ቁጠባዊ ፖሊሲ ስለ ዘለዎ እቲ ስርዓት ኩሉ ከዓ እቲ መንግስቲ እቲ ስርዓት ባዕሉ ስለ ዝዓብለሎ እቲ ቁጠባ ናይቲ ሃገር ኣብ ኢዱ ስለ ዝኣተወ ንኩሉ መጋበርያ ከዓ ገንዘብ ናይ ብሕቲ ገይሩ እቲ ናይ ህዝቢ ገንዘብ ኩሉ ዝደልዮ ኣብቲ ሃገር ዝግበር ክፉእ ሕማቕ በቲ ዝኣከቦ ገንዘብ ብኢደ ዋኒኑ ብኩባንያታቱ ዝኣከቦ ገንዘብ ገይሩ ነቲ ህዝቢ ይገዝኦ ይድስቆ ይፈላልዮ። ኩሉ ሕማቕ ዝበሃል ነገር ከኣ ይገብር ማለት እዩ። ስለዚ ቁጠባ ናይዛ ሃገር ብቁጠባ እንተሪእና ኤሪትራ ባዶ ትሕቲ ባዶ እያ። ምኽንያቱ ዝኾነ ይኹን ነገር ስራሕ የለን፣ ወፍሪ የለን። እንታይ ኣሎ ኣብ ኤርትራ? ዋላ ሓንቲ። ምኽንያቱ እቲ ቁጠባዊ ፖሊሲ ናቶም ኣዕናዊ እዩ። ፕራይቬታይዜሽን ዕድል ዘይህብ፣ ነፃ ዕዳጋ ዕድል ዘይህብ፣ ናይ ሽርሒ ናይ ሽፍትነት ኣሰራርሓ እንተዘይኮይኑ ብቑዕ ቁጠባዊ ትልሚ የብሎምን። ስለዚ ቁጠባ እንተሪእናያ ተኣሽምያ፣ ብማሕበራዊ ኣገልግሎት እንተሪእናያ ከዓ ኩሉ ተተሓሒዙ እዩ ዝኸይድ። ምኽንያቱ ቁጠባ ድልዱል እንድሕር ኮይኑ እቲ ማሕበራዊ ኣገልግሎት እውን ክድልድል ኣይክእልን እዩ። ምኽንያቱ እቲ ህዝቢ ዝጠልቦ ሕክምና፣ ትምህርቲ፣ ኩሉ እዚ ምዕሩይ ኣይኮነን። ምኽንያቱ ትምህርቲ በቲ ንሱ ዝደልዮ ፕሮግራም ይኸይድ እምበሪ ምስቲ ናይ መንእሰያት ኣብ ሳዋ ምሕያር፣ ምስቲ ዘሎ ጭንቀት፣ ምስቲ እቶም ዝፈርዩ ተማሂሮም እውን ውሑዳት ኣብ ርእሲ ምዃኖም ትምህርቶም ምስ ወድኡ ድማ ስራሕ ስለ ዘይረኽቡ ኩሉ ናብ ስደት ህድማ። ስለዚ ተመሃራይ ምሁር ኣብቲ ሃገር ይፈሪ የለን። እቲ ዘዝፈረየ ናብ ስደት እዩ ዝውሕዝ ዘሎ፣ ዝኸይድ ዘሎ። ምኽንያቱ እቲ መንግስቲ ከስርሖ ኣይከኣለን፣ ተስፋ ቆሪፁ እዩ፣ ህይወቱ ክመርሕ ኣይከኣለን፣ ዝተምሃሮ ትምህርቲ እውን ኣብ ስራሕ ከውዕሎ ኣይከኣለን። ስለዚ ኣብዚ እንተሪእናዮ ቁጠባ ተሃስያ፣ ማሕበራዊ ኣገልግሎት ከዓ ተሃስያ። ምኽንያቱ መማህራን ድሕሪ ደሞዝ ክትከፍሎም ዘይክኢልካ ቆልዑ ክምህሩልካ ኣይክእሉን እዮም። ዝርድኦ ነገር እንዲ። ካልእ ሕክምና እንተሪእና እውን ሓካይም ብኣገልግሎት ዝሰርሑ እንድሕር ኮይኖም ሕክምና ተነቃፊ ስራሕ እዩ። መድሃኒት፣ ሰራሕተኛታት፣ ክኢላታት፣ ሰብ ሞያ፣ መሳርሒ፣ ብዙሕ ነገር ዘድልዮ እዩ። ኣብዛ ድኻ ሃገር እዚ ሓንቲ ዘይብላ ብጀካ ኣብ ዕንወትን ኣብ ምእሳርን ኣብ ምዕስካርን ኣብ ሳዋን ዝውዕል ዘሎ መንግስቲ ዋላ ሓንቲ ኣገልግሎት ክህብ ኣይክእልን እዩ። ኩሉ እቲ ሃገር ትሕቲ እቲ ዝጸናሓትና 1991 ክንኣቱ ከለና ትሕቲኡ እያ ኣንቆልቂላ። ዝኾነ ይኹን ነገር ኣብዚ ሃገር እዚኣ የለን። ብኢንዱስትሪ እንተሪኢኻ የለን፣ ብኣገልግሎት ተኾይንካ የለን። ኣየናይ ትሕቲ ቅርጺ ተሰሪሑ እሞ ኣየናይ እዩ እዚ ተሰሪሑ ኢልና ክንዛረበሉ ንኽእል? ሕክምናታት ተሰሪሑ ክኸውን ይኽእል እዩ። ሓካይም ዘይብሉ፣ መድሃኒት ዘይብሉ ኣከባቢ ብዙሕ እዩ። ከም ዝበልናዮ ኣብያተ ትምህርቲ ተሰሪሑ ክኸውን ይኽእል እዩ። እንተኾነ ኣብ ኣገልግሎት ህዝቢ ይውዕል ኣሎ ዶ? ኩሉ ይሰርሕ ኣሎ ዶ? እቶም ብኣገልግሎት ዝሰርሑ መማህራን ከ ናይ ብሓቂ ድዮም ነፂሆም ክሰርሑ? ናይ ብሓቂ ድዮም ከም ኢሎም ህይወቶም ክመርሑ ክእሉ? ከመይ ኢሎም እዮም ክቕፅሉ? እዚ እውን ዓቢ ሕቶ እዩ። ስለዚ እዛ ሃገር እዚኣ ብቁጠባውን ብማሕበራውን ኦኬ፣ ኣብተን ዝቕጽላ ክልተ ጽላታት እስከ ነዞም ኣሕዋት ግደፈሎም፣ እንታይ ይብሉ፣ እንዳተመላላእና መታን ክንከይድ። ጽቡቕ ተንቲንካየን ኣለኻ፣ ቁጠባውን ማሕበራውን ኩነታት። እስከ ፖለቲካውን ባህላውን ኩነታት ከ ኣሕዋትና እንታይ ይብሉ ብዛዕባን? ሕራይ፣ ኣነ ክቕጽል እየ ማለት እዩ። ኣብ ትንታነ መጺና ኣብ ዓድና እዚ ጎዲሉና፣ እዚ ጎዲሉና ክንብል ዘይኮነ፣ ከም ሃገር ብሓፈሽኡ እታ ሃገር ትሕዞ ኣብ ውሽጣ ዘሎ ምሕደራ፣ ኣብ ውሽጣ ዘሎ ፖለቲካዊ ገለመለ ኩሉ እዚ ኣብ ግምት ከነእትዎ ከለና ጥራሕና ክንተርፍ ከም ዘለና እዩ ዝግበር ዘሎ። ስለምንታይ እንተበልካኒ፣ ንሕና ካብ በረኻ መጺና ብቁጠባ ካብ ዓለም ርእስና ኣይከኣልናን፣ ከም ሃገራውነት ከብል ዝበለና ዝኽእል ብዙሕ ረቋሒታት እውን ዝጎደለና ኣሎ ኢና ክንብል ጸኒሕና። ዝበርትዐ ሓይሊ ናይ ኤርትራ ሽዑ ክንመጽእ ከለና ካብቲ በረኻ እዩ ነይሩ። ይግበር ከኣ ነይሩ። ኣብ ኤርትራ ዋላ ሓንቲ ከም ሃገር መጠን ርእስና ክኢልና ኣብቲ ዝብጻሕ ዘይንበጽሓሉ ምኽንያት ኣይነበረን፣ ስለ ዘይተደለየትና። እዚ ብመንጽር ናይቲ ሃገራውነት ክርኢ ከሎ፣ ሃገራውነት ዘይኮንና ክንሰርሕ ጸኒሕና፣ ሃገራውነት ኢና ክነዕሉ ጸኒሕና፣ እቲ ብግብሪ ዝስራሓሉ ዘሎ። ኣብ ዝተፈላለየ እዋን ከም ትረኣየ ከኣኒ፣ ካብ 93 ሒዙ እቲ ተጋዳላይ ክበኪ ጸኒሑ፣ ክሳብ መወዳእታ ስጋብ ሕጂ እውን ይበኪ ኣሎ። ሓንቲ ዘፍረናዮ ነገር እኳ እንተዘይሃለወ፣ ነፍረናዮ ነገር ኣሎ ኢልና ከኣ ንሓስበሉ ነገር ኣሎ። ብሓጺሩ ግን፣ ነቲ ከም ሃገር መጠን ርእስና ንኽእለሉ ወይ ድማ ሃገር ኢና ኢልና ክንዛረበሉ ንኽእል ነገር ኩዒቱ ይቐብር ኣሎ መራሕ መንግስትና። ስለ ዘይተደለየ እዚ ኩዒቱ ይቐብር ኣሎ። እዚ ብጭቡጥ ንሪኦ ዘለና ማለት እዩ። ስለምንታይ? ሰብ ብህይወቱ ይጠፍእ። ሰብ ይጠፍእ ብዝተፈላለየ መገዲ፣ እንተተኣሲሩ፣ ብዝተፈላለየ መገዲ ሰብ ይጠፍእ ኣሎ። ሰብ ጥራይ ኣይኮነን ዘጥፍእ ህግደፍ፣ እንኮላይ ታሪኽ እዩ ዘጥፍእ። ታሪኽ ከጥፍእ ከኣኒ ንታሪኽ ብታሪኽ ክጅላዕ ንሪኦ ኣለና። ኣብ ፌስቡክ ምጻእ፣ ኣብ ገለ ምጻእ፣ ኩሉ ግዜ ነቲ ዝነበረ ሃገራውነት ከዕዝዝ ዝኽእል ክንሰርሖ ዝጸናሕና ታሪኻት ንዕኡ ደበርዕን ካልእ ነገር ኢኻ ሕጂ ትርኢ። ስለምንታይ ከምዚ ኮይኑ? እቲ ሓድሽ ትውልዲ ኸ ስለምንታይ እዩ ሃገራውነቱ ከዕዝዘሉ ዝኽእል ፖለቲካዊ ትምህርትን ወይ ድማ ምዕባለን ከምጽእ ዘይድለ ዘሎ እንተበልካ፣ ከም ሃገር ከም ዘይንሰርር ንምግባር። መወዳእታ እንታይ እዮም ክገብሩ? ከም ሰብ ጥራይ ጠፊእኻ ዘይኮነስ፣ ተላይ ካብ ስእሊ፣ ከም ስእሊ እውን ክንህሉ ይብልና። እቲ ቅድሚ ሕጂ ብታሪኽን ብዝናን ዝፍለጥ ወዲ ኤርትራ ሃገራዊ ስምዒትን ኣረኣእያን ነይርዎ፣ ህይወቱ ኣሕሊፉ፣ ከምዚ ኣሕሊፉ ዝበሃል፣ ተላይ ከም ስእሊ ኣብ ቪድዮ እውን ክህሉ ይብሉ። ክሳብ ከምዚ እዩ ወሪዱ ዘሎ እቲ ህግደፍ ዝበሃል። እንታይ እዩ እቲ ዕላምኡ እንተበልካ፣ ብደይ ጥርጥር፣ ስማዕ፣ ገዛ ተፍርስ ንኣብነት፣ ገዛ መንነት እዩ። ኣነ ከም ዝርዳእኒ፣ ገዛ ማለት መንነት እዩ። ገዛ እንድሕር ቡልዶዘር ሒዝካ ትኣትዎ ኮንካ እንታይ ትገብር ኣለኻ ማለት እዩ? እቲ ከም ማተርያል ምፍራሱ ጥራይ ዘይኮነስ እቲ ስነ ኣእምራዊ ዕንወት እሞ ረእዮ። ክሳብ ክንደይ እዩ ስነ ኣእምራዊ ዕንወት ክወርድ ዝድለ ዘሎ ብዛ ዓዲ ኢልካ እንተሓሲብካ፣ ካብቲ ክሳብ ክንደይ ከዓ ካብኡ ሓሊፍካ እንተሪኢኻ ስለምንታይ እንተበልካ ከዓ ዝገደደ መልሲ ክትረክብ። ስለዚ ከም ሃገር መጠን ክንህልወሉ ኣብ ዘይንኽእል ደረጃ እዩ ዝብፃሕ ዘሎ። ኣብዚኣ ካብ እንታይ ወሪድና ዘሎ ንብል ሕጂ እንታይ ተግበርና ሓይሽ ኢልና ክንዛተ ወይ ድማ ኣብኡ ክንቕልብ ይሓይሽ ይመስለና። ኣነ እምበር ኣብ ፖለቲካዊ መዳያት እንታይ ኣሎ እንዲኻ እታ ንዓይ የገዛይብካኒ። ፖለቲካዊ መዳያትና ጥራሕና እንዲ ኸይዱ 100 ካብ 100 ዓኒና እንተኢለካ ዜሮ ኣለና ማለት እዩ። 200 ካብ 100 ዓኒና እንተ ደኣ ኮይኑ ከዓ ናይ ዜሮ ዜሮ ኣለና ማለት እዩ። ስለምንታይ ንሕና ማሕበርነት ዘይበፃሕና ከምዚ ከይበፃና ከምኡ እኮ ኣይኮነን። ኣሜሪካ ዲ ንዓና እቲ ንዓና ዝሕግዘና፣ ሩስያ ዲ ንዓና ዝሕግዘና ኢልና እውን ኣይንፈልጥን ኢና። ካብቲ ውሽጢ ከለና ንዓና በቲ ሃገራውነትና ኣሚኑ ምሳና ዝቐረበ ክቕፅለና እዩ። እዚኣ ነይራ እታ ከም ሃገር መጠን ርእስና ክኢልና ክንቅፅል ኢልና ብዝሓሰብናሉ እዋን። ዘይሮም ዘይሮም ግን እንታይ ኢሎም? ቀደም ናፅነትና ዝኸልአ ኣሜሪካ እዩ ነይሩ፣ ሕጂ ከዓ ከይንህሉ ዝገብር ዘሎ ኣሜሪካ ይብሉና ኣለዉ። ካብ ውሽጢ ኤርትራ መንእሰያትና ዘግዕዝ ዘሎ መኻይን ገይሩ ኣሜሪካ ይብሉና ኣለዉ። መራሒና እኳ ወላ ሓንቲ እኮ ላዕሊ ይብላ ታሕቲ፣ እዚኣ እኮ ፅገና ዘድልያ ኣይኮነትን። ንባዕሉ መራሒና ቀትሪ ቀትሪ ብባንዴራ ናይ ኤርትራ እንዳወዓለ ለይቲ ለይቲ ምስ ባንዴራ ናይ ኣሜሪካ እዩ ዝሓድር ዘሎ ከም ናተይ ርእይቶ። ከምኣ እንዳገበረ ከሎ ግን ሓባል በልያ ከይትቕድመኪ ኣሜሪካ እያ ከምዚ ትገብረኩም ዘላ ክበሃል ከሎ፣ እታ ሕማቕ ነገር ኩሉ ግዜ ካብ ኣሜሪካ ትመፀና ከም ዝኾና ነዚ ህዝቢ ሓንጎሉ ድፍን ኣቢልካ ኣይበላዕ ኣይሰቲ ግብር ኣቢልካ ልቡ ዝባኑ ከም ዝሓዝላ ምግባር ትግበር ዘሎ ጥበብ ጥራይ እዩ። እዚ ከዓ ኣርሒቕና ከም ዘይንሓስብ፣ ኣርሒቕና ከም ዘይንሓስብ ዘለና እታ ጥቓና ዘላ ወይ ከም ዘይንርኢ ዝግበር ዘሎ። ስለምንታይ እዩ ኢሳያስ እንድሕር ከይዱ እዛ ዓዲ እንታይ እያ ክትከውን? ብደይቡ ንሕና እግሪ ይብልናን ኢድ የብልናን ኢልካ ዘረባስ እንታይ ማለት እዩ? ክሳብ ክንደይ ስሪኻ ምፍታሕ እዩ? እንታይ ኢና ክንከውን ደኣ ብድሕሪኡ ኸ እንተበልካ ኩሉ ተደሚሩ ከም ሰብ መጠን ከም ሃገር መጠን ስቕ ኢልና ድንብልብል ጥራይ ክንብል። ሕጂ ዘይሩ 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 ንሱ ከምዞም ኣብዛ ርሑቕ ምብራቕ ንሪኦም ዘለና ዳላይ ላማ ዝበሃሉ ከምኡ ዓይነት እዩ ገይሩና ጥራይ ስቕ ክብል ደልዩ። እሱ እዩ ንጉስ፣ እሱ እዩ ሃይማኖት፣ እሱ እዩ ኣባጅጎ። ብደይብኡ ዝኾነ ይኹን ነገር ኣይንንቀሳቐስን ኢና ኢልካ እዩ። ከይንህውትት ሕጂ እንታይ ማለት እየ? ንሕና ደቂ ኤርትራ እሱ መስሎ ኣሎ ናብ ናይ ፖለቲካ ድኽነት ኣትዩ እምበር ፅባሕ ንግሆ ነዚ ሃገር ሃገር ዝገብሮ ነዚ ሃገር ህዝቢ ዝገብሮ እቲ ህዝቢ እዩ። እቲ ህዝቢ ከዓ ጠፊኡ ይጠፍእ እዩ። ሰብ ጠፊኡ ይጠፍእ እዩ። ስለዘይጠፍእ ከዓ እታ ዓድና ትምለሰሉ ኩነት ክንፍጠር ኢና። ዕድለኛ ኢኻ እታ ዓድና። ምክንያቱ ሰቡ ከይበረሰ ከሎ እንታይ ንግበር ንበሃል በፂሕና ኣለና። ስለዚ ሕጂ እቲ እንታይ ንግበር ብዙሕ ጥበባት ስለ ዝህልዎ ኣብቲ እንታይ ንግበር ኣቲኻ ምዝራብ ምናልባሽ በብሰቡ በብኩርንዑ ሰብ ተላዒሉሉ ስለ ዘሎ ፅባሕ ንግሆ ዝሓሸ መፍትሒ ክመፅእ እዩ። ሓንቲ ግን እንታይ እዩ ሕድገታት ጌርና ከመይ ጌርና ከም ንከኣል ሰብ በታ ነብሱ ሓድነትን ቃልስን ማለት እንዲ ብሓባር ትነብረልና ሓንቲ እያ። እታ ውሽጥኻ ትቃለሰላ ከዓ ካሊእ እያ። ከም ሃገር መጠን ብላዕሊ ንዓኻ ዘቑመካ ከዓ ካሊእ እያ። ምስ ከባቢና እውን ዘባእስ ምክንያት የብልናን። እቲ ዝዓበየ መፈራረሂ ተገይሩ ዘሎ ምስ ኢትዮጵያ ፖለቲካ ስለ ዝሓተትካኒ ምስ ኢትዮጵያ ከም ፈራረ ሕጂ ከዓ መፂኦምና እንዳልካ እዩ ዝግበር ዘሎ ዝኽእል ኩሉ ዝግበር ነገር። እሶም ንዓና ዝደልዩና ምክንያት የለን። ንሕና ከዓ ንዕኦም ንደልዮም ምክንያት የለን። ዝፀንሐ ፖለቲካዊ ነገር እንተ ደኣ ነይሩ ነዚ ፈቲሕካ ዘይትኸደሉ ምክንያት ወላ ሓንቲ ኣይረኣየንን። ግን ክበርስ ይድለ ኣሎ እቲ ወዲ ኤርትራ መንእሰይ እታ ዝደልይዋ ዘለዉ እንተ ብእስልምናዊ ምንቅስቃስ ዶ እታ ገለ ዶ ድማ ብመንእሰይ ከይሓዝካ ስለ ዘይትኸውን እቲ መንእሰይ ምብራሱ ከዓ ሕጂ የጣዕሶም ኣሎ። ነቲ መንእሰይ ከመይ ገይሮም ከም ዝበርስዎ ሓስብሉ ይብለና ኣሎ እኮ ማናጅ ይገብረና ኣሎ። ካብ ኤርትራ ክንብገስ ከለና ኣይተዋፃእኩምን እያ ንዑ ተመለሱ ኢሉና። ስለዚ ዝፀናሕኩም ፀኒሕኩም ከዓ ተመሊስኩም ናብዚኣኹም ትኣትዉ ይብለና ኣሎ። ኣብ ዝወፃናሉ እዋን ከዓ በስላም ብናይ ኣስላም ምንቅስቃስ ብገለ ኣብ ኩሉ ክሳድ ዝፀንሓና ኣሎ። ኣነ ብሓፂሩ እንታይ ክብለካ ሕጂ እታ ሃገር ከም ሃገር መጠን ከመይ ገይራ ድኹዒ ትቕየር ጥራይ ዘይኮነ ደየላ ከመይ ገይራ ትኸውን። ስለዚ ኢትዮጵያ ምሓሸትና ክንብለሉ ንኽእል ባይታ እንተተፈጥረ ተባሂሉ እዩ ዝፍተን ዘሎ። ሕራይ እስከ ሕጂ ድሓን እወ እዛ ኣርእስቲ ተላዒላ እንድያ ዘላ። ኣነ እውን ኣብቲ ዝቕፅል ሕቶታተይ እቲ ኣብ መወዳእታ ፍታሕ እንታይ ንግበር ናብ ትብል ንምምፃእ እቲ ከም ልሙድ እቲ ኣሰራርዓ ፕሎት ጀሚረ ነይረ። ብዙሕ ኢልካ ኣለኻ ኣብ ዝበልካዮ መልሲ ምናልባት የማነ እንተ ደኣ ተወሳኺ ዘይሃልይዎ ኣብዚ ወይ ተወሳኺ ገይሩ ሓደ ኢምፖርታንት ዝኾነ ኢሹ ልዒልኩም ኣለኹም ክልቲኹም። ኤርትራ ከም ኤርትራ፣ ህዝቢ ኤርትራ ከም ህዝቢ ኤርትራ ክበርስ ክጸንት ክዓኑ ብፍላጥ ብመደብ እዩ ዝስርሓሉ ዝብል ሕቶ ኣሎ እሞ ስለምንታይ ትብል ሕቶ ትስዕብ እያ ድሕሪ እዚኣ። ሕጂ ነታ ስለምንታይ እዩ ከምዚ ዝድለ ዘሎ? ትማሊ ሃገር ክንፈጥር፣ ሃገር ናጻ ከነውጽእ፣ ከም ዜጋታትን ከም ህዝብን ኣብታ ነጻ ዘውጸናያ ሃገር ብሰላም ክንነብር፣ እዚ ኩሉ ሸሓት ሰማእቲ ተኸፊልዎ። ሕጂ ኤርትራ ንምብትታን ዝድለ ዘሎ ምኽንያት እንታይ እዩ? ካበይ እዩ ዝምንጩ? ኣበይ እዩ ጸኒሑ እዚ ቡቋል እዚ ወይ ከዓ እዚ ሕቡእ ድቂ እዚ? የማነ፣ ናባኻ ዶ ከስግራ? ኦኬ፣ ቁሩብ እታ ሕቶ ኣነጽር ኣቢልካ ምላሽ ኣቕርብ ክትከብደኒ እያ። ብሓፈሻ ክትሪኦ ከለኻ እቲ ህዝቢ ኤርትራ እቲ ዝዓበየ ሽግሩ ኮይኑ ዘሎ እቲ መሪሕነት እዩ ብሓፂሩ። እቲ ኣብ ኤርትራ ኮይኑ ዝመርሕ ዘሎ ህግደፍ ዝበሃል ኣንፃር ህዝቢ ኤርትራ ተዓጢቑ ይሰርሕ ኣሎ። 21 ዓመት ጌርና ኣለና። ኣብዚ 21 ዓመት እዚ ምናልባት ሰሌዳ ጌርካ በዛ ሓደ ወገን ዝሰርሖ ፅቡቅ፣ በዛ ሓደ ወገን ከዓ ዝሰርሖ ሕማቅ ዝትንተን ማእለያ ዘይብሉ ሕማቅ ነገራት ጥራሕ እዩ እዚ ዓዲ ገይሩላ ዘሎ። ስለምንታይ እዩ እዚ ኩሉ ዝመፅእ? ክስራሕ እንዳተኻእለ ከሎ ኩሉ ነገር ምሻልካ እቲ ዓዲ ክትምዕብል ክትስጉም ዝግባኣ ነዚ ኩሉ እዚ ገዲፉ ኣብ ሕማቕን ኣብ ነቲ ህዝቢ ኣብ ምፅናትን ኣብ ምጥፋእን ጥራሕ ዘተኩረሉ ምክንያት ስለምንታይ እዩ? እዚኣ እታ ዝዓበየት ሕቶ እያ ክትምለስ እውን ዝግባእ። ዝገርመካ ኣብዚ እዋን እዚ ህዝቢ ኤርትራ ዓዱ ፈንፊኑ ካብ ዓዱ ወፂኡ ኣብ ደገ ብሰላም ክነብረሉ ዝኽእል መንገዲ ጥራሕ ሓስብ ኣሎ። ንኣብነት ንሪኦ ኣለና ሕጂ ኩነታት ናይ ሱዳን ይኹን ኩነታት ናይ ሊብያ ይኹን ዋላ ኩነታት እዚ ናይ በዓል እዞም ናይ እስራኤል ምስ ጋር ዘሎ መንገድታት ይኹን ብኩሉ መንገዲ እሾኽ እዩ ኮይኑ ዘሎ፣ ሞት እዩ ዘሎ። ነዚ ሞት እዚ እንዳሃለዎ ከሎ ካብዚ ውሽጢ ኣብ ህግደፍ ኮንካ ካብ ምንባር ዝመፀት ትምፃኒ ወይ ንመውት ወይ ከዓ ብዝኾነ ይኹን መንገዲ ንሰገር ንኽእል ብምባል ኣብ ምርጫ ኣትዩ ኣሎ ማለት እዩ። ሕጂ ኣመዛዝኖ እዚ ነገር ክሳብ ክንድዚ ዘብፅሖ ህዝቢ ኤርትራስ እንታይ እዩ? ህዝቢ ኤርትራ ከም ህዝቢ ኤርትራ ንዓዱ ዝፈቱ የለን። ህዝቢ ኤርትራ እኮ ተሰዊኡ እዩ ሃገሩ ኣውፂኡ። እዚ ክንድዚ ዝኣክል ፃዕርን ክንድዚ ዝኣክል ቃልስን ተኻይዱ እሞ ከዓ ምስ ኩሉ ፀጋታታ ምስ ኩሉ ሃብታ ኣብ ከምዚ ዓይነት ኩነታት ሃገር ንኽትወድቕ እዚ ዝዓበየ ሽግር ተፈጢሩ ዘሎ። ስለምንታይ እያ እዛ ነገር እዚኣ ትኸውን ዘላ? እዚ ኣብ ስልጣን ዘሎ ሓይሊ ነዚ ህዝቢ እዚ ከምዚ ገይሩ ዘሳቅዮ ዘሎ ስለምንታይ እዩ ትብል ሕቶ ብጣዕሚ ከባድ ዝኾነ ሕቶ እያ። ከንታይ ክትምልሰላ ትኽእል? ብግብሪ ክትሪኦ ከለካ ንሱ እዩ። ንሕና እኮ ናይ ኤርትራ ነገር ክትሪኦ ከለካ ከምዚ ክስታይ ኣይኮነን፣ ከምዚ ኣብ ካልእ ሃገራት ዘሎ ፀገማት ኣይኮነን። ኣብ መሪሕነት እዩ ፀገሙ። በቃ እቲ ኣብ ስልጣን ዘሎ እቲ ርእሲ እዩ ተበላሽዩ ዘሎ። ከመይ ገይሩ እዩ እዚ ህዝቢ ኤርትራ እቲ መሪሕነቱ ተበላሽዩ ፀዩ ኩሉ ዓይነት ክፍኣት እንዳገበረ ከሎስ ነዚ ተፃዊሩ ክኸይድ ምኽኣሉስ ዘገርም ነገር እዩ። ብሓፂሩ ክትሪኦ ከለካ ነዚ ክትፃወሮ ኣይትኽእልን ኢኻ። ምክንያቱ ንስኻ ዝኣመንካዮ ክመርሓኒ እዩ ክኣልየኒ እዩ ኢልካ ዝብል ኣብ ስልጣን ሒዙ ዘሎ ኢልካ ትፅበዮ ስርዓት እንድሕር ደኣ ኣንፃርካ ተላዒሉ ከመይ ጌርካ ነዚ ተፃዊርካ ክትኸይድ ትኽእል? ስለዚ እታ ሓንቲ ሕጂ ፍታሕ ዘላ ኣብ ውሽጢ ኮይኑ ክገብሮ ዝኽእል ነገር ስለ ዘየለ ዓዲ ገዲፍካ ምውፃእ እያ። ዓለም እኳ መስኪሩሉ እዩ። ኣብ ኤርትራ ፍርሂ እዩ ዝመርሕ ዘሎ ኢልዎ። ሕጊ ዝበሃል ነገር የለን። ስለዚ ኣብ ፍርሂ ዝመርሓሉ ስርዓት ብጀካ ሕማቕ ፅቡቅ ነገር ክትረክብ ኣይትኽእልን ብዝኾነ ይኹን መንገዲ። ነዚ ስርዓት እዚ ሕጂ ንሕና ኣብ መሳሚስና ዋላ ዝኾነ ይኹን ነገር እና ፅቡቅ ነገር ትረኽበሉ ይትኽእልና። ፍርሂ በቃ ኣርዒዱ ጥራሕ ክነብር ዝኽእል፣ ከርዕድ እንድሕር ኮይኑ ኣብ ኩሉ ሕማቕ እዩ ክገብር ዝኽእል። ስለዚ እታ ፍታሕ ኮይና ትመፅእ ዘላ ሕጂ ሰብ ካብ ዓቕሙ ንላዕሊ ስለ ዝኾነ ንደገ ይወፅእ ኣሎ። ሕጂ ኣብታ ሕቶኻ ንምምላስ ስለምንታይ እዚ ኣብ ስልጣን ዘሎ ብኢሳያስ ዝምራሕ ጉጅለ ስለምንታይ ንህዝቢ ኤርትራ ከምዚ ገይሩ ብመደብ ከጥፍኦ ዋላ ከዕንዎ ስለ ኣነ እንድዒ መቸም መልሲ ክረኽበላ ኣይክእልን እየ። እንታይ ኢኻ ክትብሎም? እዚ ድምፂ መድረኽ ኤርትራውያን እዩ። ዝኸበርኩም ሰማዕትና፣ ንሎሚ ዝተዳለወ መደብና ዝሰማዕኩሞ እዩ ነይሩ። ኣብ ዝመጽእ እዋን መቐጸልታ ናይዚ ክትከታተልዎ ዝጸናሕኩም ቃለ መሕትትን ካልእን ሒዝናልኩም ክሳብ ንቐርብ፣ ሰናይ ምስ ኩልና።